آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ናይ ሎምዓንቲ ኣርእስትና ኣብ ገዛውትና ሕሙማት ዘለዉ ዝብል ኣርእስቲ ሒዝና ቀሪብና ኣለና بإذن الله تعالى። ጋሻና ፈዲለት ሼክ መሓመድ ዓብደላ ምሳና ክህልው እዩ። ኣቐዲምና ሰላምታና ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا وسهلا. حياكم الله ሼክ መሓመድ። ናይ ሎማዓንቲ ኣርእስትና ብቋንቋ ዓረብኛ ኮኒ في بيتنا مريض፣ ኣብ ገዛና ሕሙም ኢሉ እሞ፣ ኣብ ገዛውትና ዘለዉ ሕሙማት ብዛዕባኡ እዩ እቲ ኣርእስትና ክኸውን። እቲ እንብሎ መጀመርያ እንታይ እዩ? ቅድሚ ናይ ሕማም ምዝራብና ናይ ጥዕና ክንዛረብ ምእንቲ፣ እቲ ምቅራን ናቱ ክጥዕመልና ምእንቲ። መጀመርያ፣ ጥዕና ክሳብ ክንዲ ምንታይ ጸጋ እዩ፣ ክሳብ ክንዲ ምንታይ ንዕማ እዩ፣ ካባኹም ክንሰምዕ ንደሊ ሼክ መሓመድ። بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه، بعد. ቅድሚ ኣብ ጥዕናን ሕማምን ምእታው፣ ኣገዳሲ ዝኾነ መበገሲ ነዚ ከም ዝኣመሰለ ጉዳይ፣ ብኡ ክንዛረብ፣ ያኒ ደስ ይብለኒ ወኣድላዩ እዩ። ክንፈልጥ ዘለና ቀዳማይ ነገር፣ ቀንዲ ክንፈልጦ ዘለና፣ ኣብዚ ኣዱንያ እዚ ንሕና ዘለናዮ ተቐመጥቲ ከም ደይ ምዃንና ክንርዳእ ኣለና ጽቡቕ ጌርና። እዚ ደለናዮ ሕጂ ርኢኻ፣ ተነውሐ ዕድሜና ክሳብ 60፣ 70፣ 80 ዓመት ዲና ክንበጽሕ፣ ብድሕሪኡ ምውጻእ ኣሎ። ጥዒሙና ኣይጠዓመናን፣ ጸቢቑ ከፊኡ፣ ኣብ መጨረሽታ ካብዚ ዱንያ እዚ ምፍልላይና ኣይተርፈናን እዩ። ሓደ። ክልተ፣ ቀንዲ ምስፋርና ኣብዚ ኣዱንያ እዚ ቀንዲ ሽቶ ካባና ደልይዎ ዘሎ ረብል ዓለሚን ስብሓንሁ ወተዓላ፣ ዒባደቱላሂ ስብሓንሁ ወተዓላ። ንሕና ቀንዲ ንሕና ተካሊፍ ሂብና ዘሎ ረብል ዓለሚን نعبد الله سبحانه وتعالى፣ ዒባዳ። ዒባዳ ክብል ከለኹ ድማኒ ጥራሕ ኣብ ሰላትን ኣብ ጾምን ኣብ ዘካትን ኣብ ሓጅን ኣብቲ ፍሉጥ ሰብ ዝፈልጦ ኣብኡታት ክንጠብሮ ማለት ኣይኮነን። ላ፣ እቲ ዒባዳ ብዝተፈላለየ ዓይነቱ፣ ክትድቅስ ከለኻ ዒባዳ፣ ክትስእ ከለኻ ዒባዳ፣ ዝኾነ ነገር ክረኽበካ ከሎ ዒባዳ፣ ኣብ ስራሕካ ዒባዳ፣ ኩሉ እዚታት ንዒባዳ ኢልና ከም ተፈጠርና፣ ነዚ ጉዳይ እዚ ክንፍጽም ኢልና ከም ተፈጠርና፣ ረብል ዓለሚን እንታይ ኢሉ ኣረጋጊጸልና? وما خلقت الجن والإنس إلا ليعبدون። ብጀካ ንዒባዳ ኢለ ካልእ ኣይፈጠርኩምን። ስለዚ ካብቲ ዒባዳ ዘዛሕትል ጉዳይ ክህልው የብሉን። ሳልሳይ፣ ኣብዚ ዱንያ እዚ ንዒባዳ ኢልና ክንብል ከለና፣ ካብቲ ኣገዳሲ ዝኾነ መመርኮሲ ናይ ዒባዳ ገይርና ዘሎ ረብል ዓለሚን መርመራ፣ እብትላእ፣ ኣልእብትላእ ይበሃል። መርመራ ንብሎ። ማለተይሲ፣ ኣብ ዒባዳና መርመራ ገብረልና ኣሎ ረብል ዓለሚን ስብሓን ወተዓላ። ብጽቡቕ መርመራ፣ ብሕማቕ መርመራ፣ ብንፈትዎ መርመራ፣ ብንጸልኦ መርመራ፣ ኩሉ እዚ ይምርምረና እዩ ዘሎ። መምርሒ ገይርልና ኣሎ። እዚ መምርሒኹም፣ በዚ ጌርኩም ተመርሑ፣ ኣብዚ ጉዳይ እዚ ድማ መርመራ ክገብረልኩም የብለና። ሕጂ፣ እዚ ጉዳይ እዚ እንድሕር ይርድኣና ኮይኑ፣ ብድሕሪኡ ኣብዚ ጉዳይ እዚ ክንኣቱ ንኽእል። ስለዚ ረብል ዓለሚን እንታይ ኢልና? ونبلوكم بالشر والخير فتنة وإلينا ترجعون። ስለዚ፣ እቲ ጉዳይ ናይ ጃህራ ኣይኮነን። لا إله إلا الله محمد رسول الله ኢልካስ ናይ ጃህራ ኣይኮነን። ላ፣ ክትምርመር ኢኻ። الم، أحسب الناس أن يتركوا أن يقولوا آمنا وهم لا يفتنون ولقد فتنا الذين من قبلهم ኢልካ። ስለዚ፣ ኣነ ኣሽሂደ እየ፣ ኣልሓምዱሊላህ፣ ኢማን ኣለኒ ኢልካ፣ ጃህራ ኣይኮነን። ኢማን ኣለኒ ኢልካ፣ ረብል ዓለሚን መርመራ ገብረልካ። ሰላትካ ስገድ፣ ፈጅሪ፣ እዚ ዛሕሊ፣ ከቢድ ዝኾነ ዛሕሊ ከሎ፣ ካብቲ ምዉቕ ፍርናሽካ ተሲእካ፣ ኬድካ ስገድ ይብለካ። እዚ መርመራ እዩ። ርኢኻ ኣለኻ? እቲ ደየድሊ ጉዳይ ረብል ዓለሚን ከልኪልዎ ዘሎ ክትክልከል፣ እዚ መርመራ እዩ። መስተ ኣይትስተይ፣ ደይናትካ ጓል ኣንስተይቲ ኣይትቕረብ፣ ደየድልየካ ዘረባ ኣይትዛረብ፣ ደየድልየካ ብዓይንኻ ኣይትጠምት። እዚ ኩሉ እዚ መርመራ እዩ። ስለዚ እንድሕር ነዚ ጉዳይ እዚ እንድሕር ኣረጋጊፅና፣ ብድሕሪኡ እንታይ ንብል? እቲ ጥዕና ክትብሎ ዝፀናሕካ፣ ሕጂ ምውድዳር ኢና ክንገብር ዘለና፣ እቲ ጥዕናን እቲ ሕማምን መርመራ እዩ። ጥዕና እንድሕር ኣለካ ኮይኑ፣ ማሻ ኣላህ፣ ብጥዕናኻ ወላ ሓንቲ ሕማም የብልካ፣ ወላ ሽግር የብልካ፣ እዚ ረብል ዓለሚን የመርምረካ እዩ ዘሎ። ከመይ የመርምረካ ኣሎ? ኦ፣ በዚ ጥዕናኻ ጥዕና ኣለኒ ኢልካ ዲዕዲዕ ከይትብል፣ ጥዕና ኣለኒ ኢልካ መንገዲ ከይተብል፣ ከይትጋገይ፣ እቲ ደረት ገይርዎ ዘሎ ረብል ዓለሚን ንዕኡ ከይትፍንጽጎ። ካብኡ ዝበለጸ ድማኒ ብጥዕናኻ ከለኻ ትገብሮ ጉዳይ ንዓኻ ኣብ ኣኼራ ዝጠቕመካ፣ እዚ ዓቢ ኒዕማ እዩ። ወምርመራ እዩ في نفس الوقت ድማ። ንምንታይ ተበልና? እዋ ኣነ ብጥዕናይ ከለኹ ክገብሮ ዝኽእል፣ ጽባሕ ንግሆ ክሓምም ከለኹ ክገብሮ ኣይክእልን እዩ። ክንደይ ሰባት ምሽ ኣለዉ ተሲኦም ጠጠው ኢሎም ክሰግዱ ዘይክእሉ? ምሽ ክንደይ ሰባት ኣለዉ ኣብ ዓራት እንከለዉ ዘብሉ፣ ዝሰግዱ ዘብሉ? ላኪን ብጥዕናኻ ከለኻ ክትከይድ ትኽእል፣ ክትመጽእ ትኽእል፣ ክትኣቱ ትኽእል፣ ክተብል ትኽእል፣ ነብስኻ ትኽእል። ስለዚ ኣዴታት እንታይ ይብላኻ? ዋይ ከመይ ኣለኺ ኣደይ ፉላና ክትብለን ከለኻ፣ ወልሓምዱሊላህ፣ ጣለማ ነብሰይ ይኽእል ኣለኹ፣ ሽቓቐይ ኣትየ ይወጽእ ኣለኹ፣ ካብ ዝበለ እንታይ ደልየ ኒዕማ። ስለዚ እዚ ከም ዝኣመሰለ ኒዕማ እዩ። መዓስ ኢኻ ክትፈልጦ ትኽእል? ከማኻ ዝኣመሰለ ሰብ ሓሚሙ ተረሚሱ ክትሪኦ ከለኻ፣ ሽዕኡ ኣብ ዓቢ ኒዕማ ከም ዘለኻ ትፈልጥ። ስለዚ እንታይ ኢሎምኻ ዓረብ ኢልካ፣ الصحة تاج على رؤوس الأصحاء لا يراها إلا المرضى። ልክዕ ከም ዘውዲ ርኢኻ፣ ጥዕና ኢልካ ልክዕ ከም ዘውዲ እዩ። ዘውዲ ሕጂ እስኻ ክትርኢ ትኽእል ኢኻ ዘውዲ እዚ፣ ግን እቲ ሓሚሙ ደሎ፣ እዋይ፣ እስኻ ደኣኒ ኣልሓምዱሊላህ፣ ንጉስ እንዲኻ። ከመይ ዝኣምሰለ ንጉስ፣ ንጉስ እውን ካብ ንጉስ ተሓይሽ ከማን። ኣለዉ ገሊኦም ነጋውስ፣ ሃፋትም፣ ኩሉ ምስዚ ኩሉ ገንዘቦም ከለዉ፣ ኣለዉ ክንደይ ብልዕታት ክበልዑ ዘይክእሉ። ያኑ ተበሊዖም ኣብ ደየድልዮም ተኣሽሙ ዓዘቕቲ ክኣትዉ እዮም። ስለዚ እስኻ ኣልሓምዱሊላህ ድላይካ ትበልዕ፣ ድላይካ ትሰቲ፣ ከም ድላይካ ትድቅስ፣ ከም ድላይካ ትትስእ፣ ከም ድላይካ ትኸይድ፣ ከም ድላይካ ትመጽእ፣ ሰውነትካ ሙሉእ፣ ዓይንኻ ጽቡቕ ትርኢ፣ ኣፍንጫኻ ጽቡቕ ትጨኑ፣ መልሓስካ ጥዑም ትጥዕም፣ ብእዝንኻ ትሰምዕ፣ ብእግርኻ ትኸይድ፣ ብኢድካ ትንቀሳቐስ። ሕጂ ርኢኻ ሓንቲ ሓንቲ ተወሲድና ነቲ ናይ ጥዕና ጉዳይ ኣይንውድእን ኢና። ረብል ዓለሚን እንታይ ኢልካ? وإن تعدوا نعمة الله لا تحصوها። ኣይ ክትፈቕዶ ኣይትኽእልን ኢኻ። ስለዚ ረብል ዓለሚን እንታይ ኢልና ኣሕጺሩ እንታይ ኢልካ? وإذ تأذن ربكم لئن شكرتم لأزيدنكم። ስለዚ እንታይ እዩ ደድልየካ ኣብዚ ጉዳይ እዚ? ንረብል ዓለሚን ምስጋና ክተብል። ስለዚ እንድሕር ኣብ መንጎ ሕሙምን ኣብ መንጎ ጥዕና ዘለዎም ክትወዳደር ትኾንካ ሰማይን ምድርን እዩ። ግን ሊልኣሰፍ ንሕና ጥዕና ክንረክብ ከለና ብዙሕ ስለ ዘይርድኣና ንዕሸው። እዚ ጥዕና እዚ ቀጻሊ መስለና። ከም ድላይካ ዳሕራይ ድዕድዕ ትብል ማለት እዩ። ግን እቲ ሕሙም ዘሎ እንታይ ይብለካ? ኣነስ ጥዕና ተትህልወንስ ከምዚ ምገበርኩ ነይረ ይብለካ እዩ። ኣነ ጥዕና ተትህልወንስ ከምዚ ኢለ ምኸድኩ ነይረ። እስኻ ከምዚ ኢልካ ናብ መስጊድ ኣይትኸይድን ኢኻ? ያሬት ኣነ ጥዕና ዘለካ ምሳይ ይህሉ፣ ኣነ ምኸድኩ ነይረ መስጊድ። ከምኡ ብለካ። ስለዚ ንሕና እቶም ጥዑያት ዘለና ሰባት ኣብ ዓቢ ኒዕማ ከም ዘለና ክንፈልጥ ኣለና። እንታይ እዮም ዝብሉኻ ምስለካ? ገለገለ ኒዕማታት ረብል ዓለሚን ዝሃበና ምስ ለመድናዮ ኒዕማ ኮይኑ ኣይስምዓናን። እዚ ድማ ዓብዪ ሽግር እዩ። ነዚ እንድሕር ክርዳእና ደይከኣለ፣ ያዕኒ ንሕና ኣብ ዓብዪ፣ ኣብ ከቢድ ዝኾነ ሽግር ኣለና። ሊኣኑ ኣነ ከም ድላይ ብደይ ፈውሲ እንድሕር እቕመጥ ኣለኹ፣ እዚ ዓቢ ኒዕማ እዩ። ኣለዉ ሰባት እንድሕር ፈውሶም ኣብ መዓልቲ እንድሕር ደይወሰዱ፣ ይምክን ንስቢዳል የሕድርዎም። ኣይኽእሉን። ላኪን እስኻ ኣልሓምዱሊላህ፣ ላ ከኒና ኣየድልየካ፣ ዋላ ሽረቦ ኣየድልየካ፣ ዋላ ገለ የድልየካ። ኣልሓምዱሊላህ፣ ከም ድላይካ ትኣቱ፣ ከም ድላይካ ትወፅእ። እዚ ሕጂ ርኢኻ ኒዕማ ከም ምዃኑ ክርድኣና ኣለዎ። እንድሕር ኒዕማ ከም ምዃኑ ተረዲእና ድማኒ፣ ታእሽሙ ክንጥቀመሉ ኢና ብዝከኣል ሓደ፣ ካልኣይ ድማኒ ንረብል ዓለሚን ከነመስግን ኢና ማለት እዩ። ላኪን እቲ ኒዕማ ምስ ለመድናዮ፣ ኢዛ ኣሊፍና ኒዕማ፣ ኒዕማ ኮይኑ ኣይስምዓናን። መዓስ እዩ ዝርድኣና? እቲ ኒዕማ ምሳና ዘሎ ክኸይድ ከሎ፣ ሽዑ ኣንታ ኣብ ዓቢ ኒዕማ እኳ ኢና ኢልካ። ስለዚ እንታይ ኢልካ ሰይድና ሙሓመድ ሰለላሁ ዐለይሂ ወሰለም? نعمتان مغبون فيهما كثير من الناس. እንታይ ማለት እዩ? ክልተ ኒዕማ ኣለዋ። ክንደይ ሰብ ያኒ ኣይርድኦምን ኣየስተውዕለሎምን እኖ እዚ ኒዕማ ከም ምዃኑ ኢልካ፣ الصحة والفراغ፣ ጥዕናን ግዜ ምህላው። ግዜ ከለካ ግዜ ትጸበ ምሽ ይብሉኻ? ምሽ ግዜ ነዊሕ ህልወካ፣ ሽዑ እንታይ ትኸውን? ስቕ ኢልካ ብሸለልትነት ተሕልፎ፣ ሽዑ ኣብ ጸበባ ምስ ኣተኻ፣ ሽዑ ክትጓየ ትጅምር። ላ፣ ረብል ዓለሚን ፈራግ ሂብካ ኣሎ እንዶ፣ ተጠቀመሉ። ሰዋእ ኣብ ናይ ኣዱንያ ጉዳይ ወላ ናይ ኣኺራ ጉዳይ። ግን ስቕ ኢልካ እቲ ግዜ ብሸለልትነት ክሓልፍ፣ እዚ ላኪን ንሕና ኣብታ ናይ ጉዳይና ክንምለስ ኢልካ الصحة والفراغ፣ ጥዕና። ጥዕና ረብል ዓለሚን ሂብካ። ኻላስ፣ እዚ ኣብታ ግዜ ጥዕናኻ ክትጥቀመሉ ኣለካ። ስለዚ ኣብቲ ሓደ ሓዲስ ድማ እንታይ ኢልካ? وصحتك قبل سقمك ኢልካ፣ እዚ ተጠቀምሉ፣ ተዓወተሉ። ጥዕና ክሃልካ፣ እዚ ጥዕና እዚ ተዓወተሉ። ንምንታይ እዩ ከምኡ ዝብለካ ኣሎ? ሊኣኑ ሕማም ምምጻእ ኣይተርፎን እዩ። እዚ እዩ ዘረጋገጸልካ። ያኒ፣ መን ኣሎ ኣብ ኣዱንያ ሕማም ካይተንከፎ ዝሓልፍ? የለን። ኩሉ ካብ ቆልዓ ንእሽተይ ጀሚርካ ክሳብ ዓቢ ሰብ እቲ ሕማም ኣሎ። ግን ከምቲ ልሙድ ጉዳይ ናይ ረብል ዓለሚን ተኣሽሙ ሕጊ ገይርዎ ዘሎ፣ እኑ ገና ብንእሽተኻ ከለኻ ክሳብ ኣብ ዕብየት ትበጽሕ ዳርጋ ኣብቲታት ስኒ ደሓንቲ ጥዕናስ ዳርጋ ዝበዝሕ ግዜ ኣሎ። ሓንሳእ ሓንሳእ ድማ ሙምኪን ክመጸካ ይኽእል እዩ። መዓስ ከም ዝመጸካ ስለ ኣይትፈልጥ ስለዝኾንካ ኢልካ ተዓወተሉ፣ ተጠቀመሉ። ኣብ ተኣሽሙ ኣብቲ ኸዚና ናትካ ኣብኡ መዋህለሊ ግበረሉ። ሊኣኑ ጥዕናኻ ክትስእን ከለኻ ሽዑ ወላ እንታይ ዝገበርካ ክትረክበሉ ኣይትኽእልን ኢኻ። እዚ ብሓጺሩ ማለት እዩ። بارك الله فيك. سلام. جميل، جميل. يعني كلام ماتع جدا. ብፍላይ እታ ዘረባ ተዛረብኩማ እቲ ልምዲ፣ ያኒ ጥዑይ ሰብ ንጥዕንኡ ክለምድ እንከሎ ዓቢ ነገር እዩ። ስብሓንላህ። ወሊዛሊክ እንድሕር ደኣ ብዙሓት ሰባት ሓቲትካዮም፣ እንታይ ኣሎ ሓድሽ? እንታይ እሞ ክህሉ ኢልካ ኢኻ? ንሱ እንትስእ ንድቅስ ኣለና ብለካ። ገኪቲ ሂብዎ ዘሎ ረቢ ጥዕና ኣይርድኦን እዩ ዘሎ ብንዕማ፣ ለሚድዎ ስለ ዝኾነ እቲ ንዕማ ዘለዎ ማለት እዩ። ካብኡ ዝሓለፈ ሓደ ዓርከይ ይብለኒሲ፣ ኣንታ እዚ ታእሚን ኣውፂናዮ ዘለናሲ፣ እዚ ናይ ኢንሹራንስ ከይተጠቀምናሉ ዓመት ወዲኡ ኢሉኒ። ሕጂ ኢለዮ እሞ እንታይ ደሊኻ ኢለዮ። ደይ ሓመምካ ዲኻ እሞ ትብል ዘለኻ ኢለዮ። ክትጥቀመሉ ሽዑ ኢሉኒ፣ ላላ፣ እንታይ ሕማሙ ኢሉኒ። ንሱ ማለት እዩ እሞ ኢሉኒ። ኣልሓምዱሊላህ እንኳዕ ወደአት። ሕጂ እቲ ዘይምስትብሃል፣ ስብሓንላህ፣ እሱ እዩ ናብ ስታት እዞም ኣብ ሙስተሽፋ ዝውዕሉን ኣብ ሙስተሽፋ ዝሓድሩን መዓልታዊ ዝኸዱ ዝኸለዉ ተትሪኦም ደኣ እንታይ ምበለ ነይሩ? ولا حول ولا ከይድካ ኣብ ስፒዳለ ክትከይድ ከለኻ እንታይ ኢኻ ትብል? እዋይ፣ ኣልሓምዱሊላህ፣ እንኳዕ ረብል ዓለሚን ጥዕና ሃበኒ። ወላ እውን ሪኢኻ ኣለኻ፣ ሓንሳ ሓንሳ ሙሉእ ጥዕና ኣይኮነን። ሓንሳ ሓንሳ ይምኪን ገለ ሕማም ህለወካ፣ ላኪን ትኽእሎ ሕማም ካብ ዝኾነ ጉዳይ ዘይዓግተካ ሕማም ይመጸካ። በርዶ ከምኡ ክትርኢ ከለኻ፣ ንኻልእ ክትርኢ ከለኻ፣ ናተይ ደኣ ኣልሓምዱሊላህ፣ እዋ፣ እዚኣ ደኣ ኣነ እንታይ ፎካስ እያ። ዝኽእሎ ሂቡኒ። ትኽእሎ እያ ትብል፣ ከምኡ ኢልካ ትብል። ስለዚ እቲ ናይ ጥዕና ጉዳይ ንስቢ እዩ። ሪኢኻ ኣለኻ? ኣሎ ከቢድ ዝኾነ ሕማም ኣሎ ዘውድቐካ፣ ኣሎ ድማ ሕማም ዘይክኣልኣካ። ሕጂ ኣለሃኒ ሓትነይ ረቢ ዓፍያን ዕምርን ይሃባ። ኢላሃኒ መሓመድ ሓወይ ኢላሃኒ። ኣነ ደኣኒ ኣልሓምዱሊላህ ጣለማ ኣነ ይኣቱ ይወፅእ ኣለኹ፣ ሰላተይ ይሰግድ ኣለኹ፣ ጉዳይ ባዕለይ ይገብር ኣለኹ። እንታይ ዶ ኮይነ? ኣልሓምዱሊላህ። እንኳዕ ኣይተረመስኩ፣ እንኳዕ ኣይወደቕኩ። ከምኡ ትብል ከላ ይብልን፣ ስብሓንላህ፣ እዚ ኢማን ረብል ዓለሚን ተሂበካ ከምኡ ትኸውን። ስብሓንላህ። ኣላሁ ኣክበር። ጀሚል። ሕጂ ናብቲ ሕማም ድሕር ደኣ ተመሊስና ሼኽና፣ እንታይ ኢና ንብል? ከምቲ ዝበልኩምና፣ ረቢ ፈተነ እንዲ ደውርደልካ ብሕማም ይኹን ብጥዕና። እዞም ብሕማም ተፈተኑ ሰባት ሲ እንታይ እዩ ብልጸቶም እዞም ሰባት እዚኣቶም? ክንፈልጥ ዘለና ያ ጀማዓት ኣልኸይር፣ እቲ እብትላእ ማለት ስኡልካ መርመራ ተወዲኡ ማለት ኣይኮነን። መርመራ ረብል ዓለሚን ከመርምረና ከሎ ብድኾነ ኮይኑ፣ ሰዋእን ኣብ ናይ ጉዳይ ናይ ሕማም ኮይኑ ወላ ካልእ ኮይኑ፣ እንድሕር ከምቲ ዝደልዮ ረብል ዓለሚን፣ ያኒ ኣቀባብላ እንድሕር ተቐቢልናዮ፣ ረብል ዓለሚን ብዙሕ ኣጅሪ ይገብረልና እዩ። ጀሚል። ኢልካ፣ إن الله إذا أحب قوما ابتلاهم. إن الله إذا أحب قوما إذا ابتلاهم ኢለካ። እታ ሓንቲ ሓዲስ ድማ እንታይ ኢልካ? عجبا لأمر المؤمن. يا سلام. ርኢኻ ኣለኻ? عجبا لأمر المؤمن، إن أمره كله خير. الله أكبر. إن أصابته سراء شكر. شكر. يا سلام. ድሕሪ ጽቡቕ ገለ ተቢልካ ኣልሓምዱሊላህ። يا سلام. ረብል ዓለሚን የመስግን። يا سلام. ብረብል ዓለሚን ይሕጎስ፣ ኸይር ይገብር። ናይቲ ኒዕማ ረብል ዓለሚን ሂብዎ ዘሎ ናቱ ትርኢት የርእየካ። الله أكبر. ማኪና ሂብዎ ረብል ዓለሚን። እዋ፣ እዛ ማኪና እዚኣ መጀመርታ ምሽዋር ዝገብረላ መካ ከይደ የብለካ። يا سلام. ወይ ነደይ ከይደ ክበጽሓ እየ የብለካ። يا سلام. ከምኡታት ርኢኻ ኣለኻ? ሕጂ እዚ ደሐጉስ ጉዳይ ረብል ዓለሚን ሂብዎ። ሽኩር ገይሩሉ። ኣዮ። ሊኣኑ እዚኣ፣ እዛ ብገዛእ ርእሳ እዚኣ መርመራ እያ። جميل. እንታይ ክትገብር ኢኻ? ኣነ ሂበካ ኣለኹ። ላ፣ ከይድና ባርትላ ክንከይድ ኢና ክንጻወት ኢልካ ትኸይድ። በታ ረብል ዓለሚን ኒዕማ ዝሃበካ ኣብዚ ወዲቕካ ኣለኻ ማለት እዩ። سبحان الله. وإن أصابته ضراء صبر. ስለዚ እንድሕር ዝኾነ ጉድኣት ወሪድካ፣ ሰዋእን ብሕማም ኮይኑ፣ ዋላ ገንዘብ ጠፊእካ ኮይኑ፣ ዋላ ውላድ ሓሚሙ፣ ዋላ ውላድ ሞይቱ፣ ዋላ እትፈትዎ ሰብ ሞይቱ፣ ከምኡታት ዝተፈላለየ፣ ወይ ብጥዕናኻ ጎዲልካ፣ እንታይ ኢኻ ትገብር? ሰብሪ ትገብር። ኣልሓምዱሊላህ፣ الحمد لله على كل حال። ስለዚ ሰይድና መሓመድ ዓለይሂ ሰላቱ ወሰላም ኩሉ እንታይ ከም ንብል፣ እንታይ ከም ንገብር ኣረዲኦሙና እዮም። ኢልካ እንድሕር ገለ ነገር ጉዳይ ደይ ትፈትዎ እንድሕር መጺካ፣ እንታይ ትብል ኢልካ? الحمد لله على كل حال። يا سلام. እንድሕር ጽቡቕ መጺካ ኸ? الحمد لله الذي بنعمته تتم الصالحات. يا سلام. ስለዚ ድኾነ ሕማም ክወርድ ከሎ ኣብሽር፣ ኣንታ ሕማም ወሪድካ ዘሎ፣ ሰዋእን ፈኲስ ኮይኑ፣ ዋላ ማእከላይ ኮይኑ፣ ዋላ ከቢድ ኮይኑ፣ ረብል ዓለሚን ከምኡ ከውርደልካ ከሎ ብጥርሑ ኣይኮነን እቲ ተኣሽሙ። ጥራሕ እንታይ እዩ ደልየካ ዘሎ? መልሓስካ ጽቡቕ ከተብሎ፣ ከተዛረቦ። እወ፣ ሊኣኑ እዚ ኣብዚ ንሕና ዓቢ ሽግር ኣለና። ልብኻ በቲ ኢማን፣ ረብል ዓለሚን ዝኣዘዘና ክንኣምነሉ፣ ኣልቀዳእ ወልቀደር ዝበሃል፣ ብኡ ጽኑዕ ክትከውን። ርኢኻ ኣለኻ? ስለዚ ገሊኡ ሰብ ምሽ ይሓምም፣ መጀመርታ፣ "ኣልሓምዱሊላህ፣ ኣልሓምዱሊላህ" ይብለካ፣ ኣብ ልቡ ላ። "እንታይ ኮይነ እየ ንዓይ ረብል ዓለሚን ኣውሪድለይ?" ይብለካ። እዚ ዓቢ ጌጋ እዩ። ላ፣ ረብል ዓለሚን ከውርድካ ከሎ ተኣሽሙ ላግጺ ኣይኮነን፣ ዋላ ከዕዝበካ ደልዩ ኣይኮነን። ላ፣ ረብል ዓለሚን ከውርደልካ ከሎ፣ እቲ ጻማ ናቱ ርኢኻ ኣለኻ፣ ዘንብኻ ሕጸበልካ፣ ኣጅርኻ በዝሓልካ። ርኢኻ ኣለኻ? እቲ መልሓስካ እንድሕር ጽቡቕ ኣቢልካዮ ድማኒ፣ እቲ ምጽዋር ትለምድ፣ ሰቡር ትኸውን። ረብል ዓለሚን እንታይ ኢልና ነቶም ሳብሪን? ዓጂብ። እቲ ኩሉ ርኢኻ ኣለኻ፣ ሓደ መስመር እዩ ናይ እዚ ጉዳይ እዚ። إنما يوفى الصابرون أجرهم بغير حساب። ኣለዉ ሰባት 20 ዓመት ኣብ ሕማም። ሕጂ ብቐዳማይ ሓደ ሓውና ኣብ ሪያድ ሞይቱ፣ ይምክን 25 ዓመት ድዩ ገለ ኸውን፣ ኩሊቱ እናተሓጸበ። ተኸየል፣ ኩሊቱ እናተሓጸበ። ሰለስተ ሻዕ ኣብ ሰሙን ይሕጸብ። ምሕጻብ ክብለካ ከለኹ እንዳሰሓቕካ እንዳተጻወትካ ኣይኮነን፣ እንዳተሳቐኻ እዩ። ክወጽእ ከሎ እቲ ኩሊቱ ዝሕጸብ ኣብ ዓራት ይምክን 24 ሰዓት እዩ ዝስንደው። ቀሊል ኣይኮነን። ሕጂ እዚ ሰብ እዚ፣ ዋ፣ ኣልሓምዱሊላህ፣ ከም ብለካ ኣሎ፣ ኣላሁ ኣክበር። እንታይ ዝመሰለ ኢማን እዩ። ገሊኡ ድማ የንጸርጽር ይብለካ፣ እንታይ ኣነ ግምታት ይብለካ። ላ፣ ተጠንቀቕ። ሰብሪ ሕዝ። ኣጅርኻ ኣይተጥፍእ። ኣጅርኻ ኣይተጥፍእ። ሊኣኑ ከምዚ ኢልካ ተጻዊርካ፣ ይምኪን ስብሓንላህ መእተዊ ናይ ጀና ናትካ እዚኣ ትኸውን። ሰብሪ ጌርካ ብኣክል ትኸውን። ኣዩብ ዓለይሂ ሰላቱ ወሰላም ክንደይ ዓመታት ረብል ዓለሚን እብትላእ ኣውሪዱሉ። ኣብ ነብሱ ብሕማም፣ ኣብ ደቁ ኩሎም ሞይቶም፣ ንብረቱ ኩሉ ጠፊኡ። መን እዩ ተሪፍሉ? ሰበይቱ ምስኡ ኮይና ተብሎ ነይራ፣ ትዋስዮ ነይራ። እሱ ድማ መልሓሱ ኣልሓምዱሊላህ። ክንደይ ዓመታት ረብል ዓለሚን ኒዕማ ሂብኒ። ሕጂ ስኒ ንረብል ዓለሚን ደይትልምኖ፣ እዚ ሕማም እዚ ከልግሰልካ ገለ ወይ እዚ በላእ ደልካ ከውርደልካ ተበለ፣ ዋ፣ እታ ሓኒኸ ሓፊረ። እዚ ኩሉ ዓመታት እዚ ኣቢለስ ሕጂ ናይ 2 ዓመት ናይ 3 ዓመት ከንፅርፅር ድየ? ላ ኣደብ። ስለዚ ያ ጀማዓት ልኸይር እቲ ኣጅሪ ናይ ሕማም ዝረኽቦ ጠብዓን ንሕና ከምኡ ክብል ከለና ናይ ነብሰይ ጥራሕ ይኩን ክንዛረብ ዘለኹ። ያን ውላደይ ንሕር ከምኡ ኣለኒ ኮይኑ ወይ ሓወይ ወይ ሓፍተይ ወይ ኣደይ ወይ ኣቦይ ንሕር ኣለውኒ ኣነ እንድሕር ናባይኦም ድሕር ኮይኑ። እወ፣ ኣነ ኣልዓሊኦም ተኾይነ ኣነ እውን ምስኣቶም እየ። ሪኢኻ ኣለኻ? ስለዚ ኣነ ሰብሪ ክገብር ኣለኒ፣ እቲ ሓሚሙ ዘሎ ድማ ሰብሪ ክገብር ኣለዎ፣ ምእንታን እዚ ዓብዪ ኣጅሪ ክወርዶ። ኢልካ ኢነማ ይወፈ ሳቢሩን ኣጅሮም ቢገይሪ ሒሳብ፣ ደረት ዘይብሉ ኣጅሪ ክመጾም እዩ። ስለዚ ረብል ዓለሚን ንምንታይ ከም ምዃኑ እቲ ኣጅሪ ኣይጠቐሶን። ኢልካ ቢገይሪ ሒሳብ፣ ደረት ዘይብሉ ኣጅሪ። መን እዩ ዝፈልጦ እዚ? በጀካ ረብል ዓለሚን ካልእ ዝፈልጦ የለን። ያ ሰላም። ይብለካ፣ ወላሁ ኣዕለም። ክንምለስ ኢና ናፍታ ዝበልካያ። እቶም ኣልዓልቲ ንዝሕመሙ ሰባት ናቶም ዓባይ ዘረባ ቀንዲ ንዛረበላ ነገር ኣለና እንሻ ኣላህ ተዓላ። ምን መዓና ፊ ልእትሳል? طيب، السلام عليكم ورحمة الله. ورحمة الله وبركاته. رؤوف عبد الحميد، حياكم الله، كيف أخباركم؟ وسهلا. إن شاء الله طيبون، كيف أنتم؟ يا مرحبا، أهلا وسهلا فيكم. حياك الله يا دكتور. الصوت واضح مسموع؟ مسموع، مسموع. بارك الله فيكم. الله يسعدك. الحمد لله. طبعا هذا الموضوع يعني في غاية الأهمية. في مجتمعنا هناك أسر نسيت عمدا، يعني بعض الأقارب نسوا هؤلاء، وللأسف الشديد أحيانا يكون من الأرحام أنفسهم، بل من القرابة القريبة جدا، يعني أبناؤه وأبناؤها وإخوته الكبار. سبحان الله، هذه من المآسي. ولذلك يعني هذه الحلقة في غاية الأهمية، وأنها جاءت في الوقت المناسب. لذلك الإسلام دائما يعني يحثنا على هذه الأعمال التي لا ينبغي أن تنفك عن العبادات التي نحن نتوقع أنها أفضل ربما. ولذلك يعني حتى الجهاد، يعني يأتي هذا الصحابي ويريد أن يجاهد، والجهاد من أفضل الأعمال، لكن النبي صلى الله عليه وسلم يقول له: "ألك والدان؟" يعني إذا أمك حية أو أبوك حي، هذا هو جهادك. يعني هذا الذي يريد أن يستأذن الجهاد يقول له: "أحي والداك؟" قال: "نعم." قال: "ففيهما فجاهد." هذا حديث متفق عليه. يعني هنا رعاية الوالدين، الاهتمام بالأم المريضة، الوقوف بجانب الأب المريض ولو لسنوات، هذا أفضل من الجهاد في سبيل الله، حمل السلاح والخروج إلى الميدان. فتخيل أخي المستمع، أختي المستمع، هذه المكانة العالية التي يضعها الإسلام للذين يهتمون بأبنائهم، بوالديهم، بإخوتهم، بأقاربهم. أمك مريضة، يعني حجك لا فائدة منه، جهادك في الميدان لا فائدة منه إن كنت قد تركت أمك في البيت مريضة. كن بجانبها. ولذلك يعني هذا الذي يعني يظن أنه بصلواته وبصومه وزكاته وذهابه إلى الحج في طاعة الله، وهو عاق لأمه، وهي المريضة التي في المستشفى طريحة الفراش لسنوات، هذا لا يفهم الإسلام على حقيقته. ففي مجتمعنا هناك أسر، نسأل الله سبحانه وتعالى السلامة، نشجع أبناء هذه الأسر أن يهتموا بآبائهم، بأمهاتهم، وعسى أن تكرهوا شيئا وهو خير لكم. سبحان الله، هذه الآية تقول، يعني أنت تظن أنك هنا مبتلى، لا تستطيع أن تذهب للجهاد ولا تذهب للتجارة ولا للتعليم. القرآن يقول لك هذا فيه خير لك. بل هناك هذه السورة في البقرة، هذه الآية في البقرة، لكن هناك آية أخرى وهي أشد منها، هذه في النساء: "وعسى أن تكرهوا شيئا وهو خير لكم"، لكن "وعسى أن تكرهوا شيئا وهو خير لكم" في النساء: "فإن كرهتموهن فعسى أن تكرهوا شيئا ويجعل الله فيه خيرا كثيرا". هذا في العلاقات الزوجية بين الزوج والزوجة، فكيف بالذي يهتم بأمه المريضة وأبيه المريض، يجلس معهما، يداويهما؟ سبحان الله، ويجعل الله فيه خيرا كثيرا. فإذا يعني هذه المعاني وهذه القيم هي التي يجب أن تبقى إلى الأبد. جهادي هذا لي أنا فقط، صلاتي، صومي لي أنا. أما عندما أهتم بالذي رباني، التي حملتني 9 أشهر وسقتني من ثديها، كان ثديها لي سقاء وبطنها لي وقاء. سبحان الله، هذه الأم يجب أن أهتم بها. لذلك هذا الذي يريد أن يذهب إلى أوروبا، يتاجر، يهاجر، يتعلم، نقول له: ابقى في بيتك مع أمك، ارعها إلى أن تفارق هذه الحياة. هذا هو جهادك. طلب العلم فريضة، لكن أن تبقى في البيت تهتم ببنتك المريضة، ببنتك المعاقة، ابنك المعاق، هذا هو أفضل الأعمال عند الله في الإسلام. بورك فيكم على هذه المحاضرة القيمة وهذا البرنامج الشائق وهذه الموضوعات التي لا بد منها في زماننا هذا، سيما وأن شبابنا يظن أنه إذا حفظ القرآن وتلاه بصوت جميل وحفظ الأحاديث وتخرج من كلية الشريعة ويؤدي العمرة كل عام، يظن أنه بار بالله. إن كان عاقا لوالديه فهذا البر لا يفيده. بورك فيكم، والسلام عليكم. وعليكم السلام ورحمة الله وبركاته. يا سلام، كلام جميل عليه نور. ፕሮፌሶር ዓብደልሓሚድ ዘርኦም ተዛረቦ ዘረባ ዓብዪ ዘረባ፣ ብጣዕሚ ያኒ ጽቡቕ ዘረባ። ምስቲ ሓሲብናዮ ዝነበርና ነቶም ሕሙማት ዘልዕሉ ሰባት ናቶም ክዛረበና ጸኒሑ። እንድሕር ደኣ ነቢ ዓለይሂ ሰላቱ ወሰላም ሲ ወለዲ ድኹማት ገዲፉ ንሓጅ ኢሉ ምስ መጸ፣ እቲ ሰብኣይ ኣቦኻን ኣዴኻን ኣለዉ ዶ ምስ በልዎ፣ እወ፣ ኪድ ነቦኻን ኣዴኻን ናብዮም፣ ንሱ እዩ እቲ ሓጅ ናትካ። እቲ ሓደ ጅሃድ ክጀሃድ ኢሉ መጺኡ፣ ሩሑ ንረቢ ኢሉ ከጥፍኣ ኢሉ መጺኡ። ኣቦኻን ኣዴኻን ኣለዎ፣ ኪድ ደኣ ተመለስ፣ ንዓኣቶም ናብዮም፣ እሱ እዩ እቲ ጅሃድ ኢሎሞ ነቢ ዓለይሂ ሰላቱ ወሰላም። እዚ ዓብዪ ዘረባ እዩ። ሊዛሊክ እንድሕር ደኣ ከምኡ ኮይኑ ሲ ወለድኻ ጥራሕ ደይኮነ ውላድካ ክኾኑ ይኽእሉ እዮም፣ ሓውኻ ክኸውን ይኽእል እዩ፣ መቕረባኻ ክኸውን ይኽእል እዩ። ንዕኦም ከነልዕሎም እንከለና ሲ ልክዕ ከምዚ ጅሃድ ንገብር ዘለና ዝዓበየ ነገር ዕማም ተሰኪምና ከም ዘለና ኣረዲኡና ዶክተር፣ ጀዛሁላሁ ኸይር፣ ኣላህ የርፋዕ ቀድሩ። ተዕሊቕኩም ሸክና። ዓላ ኩሊ ሓል እንታይ ኣሎ ምስለካ፣ ኣነ እቲ መጀመርታ ቃል ዝበልክዎ ነዚ ከም ዝኣመሰለ ክወቅዕ ኢለ ኢኹም ዝበልክዎ ማለተይሲ፣ ኣዱንያ ዳር እብትላእ ከም ምዃኑ ክንፈልጥ ኣለና። ሕማም እብትላእ እዩ። ሰዋእን ነቲ ሓሚሙ ዘሎ ወላ ነቲ ዘልዕሎ ዘሎ፣ ሰብኣይ ምስ ሰበይቱ፣ ሰበይቲ ምስ ሰብኣያ፣ ወላዲ ምስ ውላዱ፣ ውላድ ምስ ወላዲኡ፣ ኩሉ እዚ ምርመራ እዩ፣ ክርድኣና ኣለዎ። ሕጂ እቲ ዋጅብካ፣ እቲ ግቡእካ ክትገብር ከለኻ፣ ነዚ ሰብ እዚ ከተልዕሎ ከለኻ፣ ኮነ ኢልካ ክትሓልየሉ፣ ከተልዕሎ፣ ከተንብሮ፣ ክትወስዶ፣ ክትመልሶ፣ ኣፋውሱ ክትገብረሉ፣ ክሳብ፣ ኣጃረና ላሁ ወኢያኩም፣ ነብሱ ስለ ዘይቋጻጸር ስለ ዝኾነ እቲ ሓፋዛ ክትቅይረሉ፣ ክተብለሉ፣ እዚ ኩሉ እዚ መርመራ እዩ፣ ክርድኣና ኣለዎ። ከምኡ እንተኾይኑ ሕጂ ኣነ እንታይ ክብል ደልየ ምስለካ? ኣወለን ነዚ ሓሚሙ ዘሎ ኣጅሪ ኣለዎ፣ ነቲ ዘልዕሎ ድማ ኣጅሪ ኣለዎ፣ ዓቢ ኣጅሪ ኣለዎ። ጅሃድ። ግን ሰብሪ ክገብር ኣለዎ። ያ ሰላም። ብሸርጥ። ጀሚል። ሊኣኑ ሓንሳ ሓንሳ እንታይ እዩ ዝመስለና፣ እዚ ሕማም እዚ ይምኪን ዓመት ዶ 2 ዓመት ይውድኣልና ድኸውን ወይ ካብኡ ዝገደደ ድማ ኢልካ እንሻ ኣላህ ክመውት ክካረጅ ይብለካ። ግን ሓንሳ ሓንሳ ይምኪን 20 ዓመት ትኸውን። እንታይ ክትገብር ኢኻ? እንታይ ኢኻ ትከውን? ላ ሰብሪ ስጋብ እታ ኣማና ናትካ ሂብካ ዘሎ ረብል ዓለሚን፣ ክሳብ ዘልዕላ ረብል ዓለሚን ተጸሚምካ ሰብሪ ጌርካ ክትሓልፍ ኣለካ። ነዚ ክትገብር ድማ ሰብሪ ክህልወካ፣ ጽንዓት ክህልወካ ድማ ምስ ኣብ ጎኒ ረብል ዓለሚን ክትከውን ኣለካ። ሊኣኑ ካብ ጎኒ ረብል ዓለሚን ርሑቕ ተኾንካ ክትጻወሮ ኣይትኽእልን ኢኻ። እዚ ረብል ዓለሚን ኢማን ዝሃቦ እዩ ነዚ ነገር ዝጻወሮ። ነዚ ተመርኪሰ ድማ እንታይ ይብለካ? ድኾነ ኮይኑ ሕማም ክሕባእ ኣለዎ ኢልና ኢማን ክህልወና ይብልና። ማለተይሲ ሕሙም ምሽ ኣለኒ ብገዛ ክሓብኦ ቃለስ። ገሊኦም ሰብ ከምኡ ገብሩ። ነዚ ሕሙም ሰብ ስኒ ሓደ ከይሪኦ ምእንታን ኣብ ሓንቲ غرفة ይዓጽዎ። ሰብ ተመጺኡ ስቕ ኢሎም ኮፍ ኢሎም የዕልሉ የብሉ። እንታይ ጌርካ እዚ ከምኡ ጌርካ ትዓጽዎ ኣለኻ? ኣነ ጠብዓን እቲ ሕማም ሓደ ዓይነት ኣይኮነን፣ ዝተፈላለየ ዓይነት ሕማም እዩ። ኣሎ ሕማም ከይሕውሰካ ዝኽእል ኣሎ። ኣነ ምእንትን እቲ ሰብ ካይስምዖ ምእንታን ኣሎ ፍዕለን። ኣሎ ሕጂ ሓንጎል ዘይብሎም ተኣሽሙ ሰባት ኣለዉ። እዚ ከቢድ ዝኾነ ሕማም እዚ ሕጂ ምስ ሰብ ተሓዊሶም ከኣዝዩ ወይ ከብሉ ካስዩ ስለ ዝኾኑ ንዕኦም ፅቡቕ ዝኾነ መንበሪ ንገብረሎም ወንከናኸኖም። ግን ኣሎ ገሊኡ ድማ ላ ሕጂ ኣነ እንድሕር እዚ ፓራላይስ ንድሕር ኮይነ፣ መሽሉል ንድሕር ኮይነ፣ ከም ምስ ሰብ ክሕወስ ይኽእል እየ ወክወፅእ ኣለኒ። ምስ ሰብ ስኒ ኣብ ኩሉ ክሕወስ ኣለኒ። ኣነ ከም ወላዲ ንወደይ ክሓብኦ ኢለ ጥራሕ ከብል የብልን። ላ ክወፅእ ኣለዎ፣ ክመሃር ኣለዎ፣ ክሰርሕ ኣለዎ፣ ኩሉ ክገብር ኣለዎ። ወላ እውን ገሊኻ ርኢኻ ገሊኦም ኣለዉ ወላ ከም ሬሳ ደቂሶም ከለዉ ክመሃሩን ክሰርሑን ዝኽእሉ ኣለዉ። ዝገርመካ ገሊኦም ስብሓንላህ ሊኣኑ እንታይ ኣሎ ኣብዚ ቃዒዳ እንታይ ይብለካ፣ ረቢ ልዓለሚን ኒዕማ እንድሕር ካባኻ እንድሕር ወሲድዋ ካብኣ ዝበልፅ ኒዕማ የብለካ። ገሊኡ ሰብ እንታይ እዩ ዝብለካ፣ እቲ ሓይሊ ናይታ ኒዕማ ዝወሲድልካ ዘለስ ናብ ካልእ ገብረልካ ብለካ። ሕጂ ስውራት ዓይኒ፣ ዓይኑ ዕውር እዩ፣ ግን ረቢ ልዓለሚን ኢልሃም ሂቦ ዘሎ ልቡ ስን ብኑር እዩ ዝኸይድ። ከም ድላዩ ይኸይድ፣ ከም ድላዩ ይኣቱ። ወንሰብ ኣነ ሓደ ካብዞም መሻይኽና ነይሩ፣ ሸይኽ ዶክቶር የምህረና ነይሩ። ሕጂ ኣነ ይዝከረኒ መጀመርታ መፅአ ተፋሊጠዮ፣ መን ኢኻ ኢልኒ፣ መን ሽምካ ኢልኒ፣ ኣነ ኢለዮ መሓመድ ብን ዓብዲላህ ኢለዮ። ካብኣ ከምኣ ምስ በልክዎ መፅእ ኢለ ዋላ ድምፀይ ተቐይረ ሰላሙ ዓለይኩም ተኢለዮ፣ ወዓለይኩም ሰላም ወራሕመቱላሂ ወበረካቱ ያ ሙሓመድ ብን ዓብዲላህ። ልቡ እንዲ ብሪህዎ ረቢ። ይገርመካ እዩ። ሓደ ካብዞም መሻይኽና በርዱ ሓደ ይነግረና፣ ሓደ ዶክቶር ኣሎ ብጃምዕ ልእስላሚያ፣ ዕውር እዩ። ሕጂ ኢልካ ኣነ ከይደ ካብታ ማኪና የምፅኦ፣ ወዱ የብፅሖ፣ ኣነ ካብታ ማኪና ኣልዓላ ይወስዶ። ሕጂ ሓደ ግዜ ኣብታ ክላስ ናህና ኣብዚኣ እያ፣ ላኪን ኣነ ፈሊጠ ኣሕሊፈዮ። ሃል ይርድኦ ይፈልጦ ዶ ኣይፈልጠን ኢሉ ከምኡ ኢሉ ተሉ ወሲደ ኢልካ ከይደ ኢልካ እንታይ ደኣ ኾንካ እቲ ክላስ ገዲፍካዮ ሓሊፍካዮ? ከመይ ኢልካ? እዋ እቲ ኾንካ ደኣ ኢልዎ። ንሕና እቲ ስጉምቲ ናህና ፍቑድ እዩ። ኣበይ ከም ዝኸይድ ዘሎ ክፈልጥ እየ ኢልካ። ካብኡ ዝገደደ ኣብ ሓደ መዲነት ኣልቁንፉዛ ተባሃለ ምስ ጃምዕ ልእስላሚያ ርሕላ ከድና። ሕጂ ኩላ ክትሕምብስ ኢላ ኣብ ባሕሪ ወሪዳ ተረኣኽዎ ሰብኣይ ናይ መሐንበሲ ክዳን ተኸዲኑ ኣብ ባሕሪ ይኣቱ ኣሎ ሰብኣይ። ስለዚ ያ ጀማዓት ልኼር፣ ድኾነ ኒዕማ ረቢ ልዓለሚን ዘልዓሎ ካልእ ረቢ ልዓለሚን ይህበካ እዩ። ኣብ ኢዶም ሓይሊ ህቦም፣ ኣብ ኣረዳድኦም ሓንጎሎም ማሻኣላህ ንቑሕ ይኸውን ኣለዉ። ክንደይ ፕሮፌሰራት ዝኾኑ ኣለዉ። ስለዚ ኣነ እቲ ሓሳብ ከብፅሖ ደልየ ዘለኹ ስኒ ሓሚሞም ኢልና ደቅናስ ኣይንሸፍኖም። ሕሙምና ክሽፈን የብሉን፣ ክወፅእ ኣለዎ፣ ምስ ሰብ ክኣትው ኣለዎ። ስለዚ እዞም ምዕራባውያን ዲኹም ዝብልዎም እዚኣቶም ኣብዚታት ብጣዕሚ ንፉዓት እዮም። ንሕሙም ምስ ኣብቲ ሕብረተሰብ ክሕወስ ከም ዘለዎ ይተኣማመኑ እዮም። ያ እውን ገሊኡ ሕማም እውን ገሊኡ ኢልካ ኣብቲ ፍልይ ዝበለ ናይዞም ሕሙማት እዚኣቶም ኣብኡታት ኣይተእትዎ፣ ላ ምስቲ ሰብ ይተሓወስ። ሊኣኑ እንድሕር ዲሓወስካዮ እቲ ሰብ እንታይ ፍልይ ዝበለ ኣጠማምታ እዩ ዝጥምቶ። ከምኡ ኢሉ እንድሕር ጠሚትዎ ድማ እንታይ ክኸውን እዩ? ያኒ ኣብ ሞራሉ ክስበር እዩ። ሞራሉ ተተሰይሩ ድማ ከም ግቡእ ኣብቲ ጠቓሚ ኣብ ሕብረተሰብ ኣይኮነን። ላ ነብሱ ክጠቅም ኣይክእል፣ ወላ እቲ ሕብረተሰብ ክጥቀመሉ ይክእል። ካብኡ ዝገደደ ድማ ሽዑ እንታይ ይኸውን? ሰከም ንስድራ ቤቱ ይኸውን። ስለዚ እዞም ናህና ሕሙማት ዘለዉ ዝኾነ ኮይኑ ሕማሞም ብዝተፈላለየ ዓይነት ሕማም እዩ ዘሎ፣ ክንሓብኦም የብልናን። ኣለዉ ተዋሑድ ዘለዎም ርኢኻ ኣለኻ። ካብቲ ዝገርመካ ተዋሑድ እንታይ ማለት እዩ? ማለት እቲ ዕብየት እንታይ እዩ ዝበሃል? ንሙ ናይቲ ዓቕሉ ስኒ ድኹም እዩ። ስለዚ ወዲ 20 ዓመት ከሎ ግን እቲ ኣተሓሳስብኡ ኣዘራርብኡ ወዲ 5 ዓመት ትኸውን። ከምኡታት ምሻ ኣሎ። ግን ዝገርመካ ከምዚኦም ዝኣመሰሉ ሰባት ሓንሳ ሓንሳ የሰንብደካ እዩ። ዓብቀሪ። ረቢ ልዓለሚን እዚ ተውህቦ ናይ ረቢ ልዓለሚን እዩ ስብሓነ ወተዓላ። ክስሕቶ ደይክእል ሓደ ኤርትራዊ ኣብ ጅዳ ወዱ ንእሽተይ ቆልዓ ይምክን ወዲ 8 ዓመት 9 ዓመት እዩ ዝኸውን። እዚ ቆልዓ እዚ ተዋሑድ ኣለዎ። ሰው ኢሉ እንዳበለ ከምታት ኢሉ ይዛረብ። ገርመካ። ይገርመካ። ሕጂ ንሕና ከመይ ጌርና ኢና ፈሊጥናዮ ኢልካ፣ እዛ ቴሌቪዝዮን ኣብ ገዛ ናይ ቀናት ኣልመጅድ ኣልቁርኣን ኣልከሪም 24 ሰዓት ትሰርሕ፣ 24 ሰዓት ትሰርሕ። እዚ ቆልዓ ጥራሕ ምፃወት፣ ይፃወት፣ ይፃወት፣ እዚኣ የልዕል፣ እዚኣ የብል፣ ገለ ከምኡ ጥራሕ እዩ። ሕጂ እዚ ወላዲኡ ኣስተውዒሉ እንወዱ ካብቲ ላዕሊ ዘሎ ቁርኣን ስቕ ኢሉ ይቐርእ፣ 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 ይኸይድ፣ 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 ይኸይድ። ሽዑ ሓደ ግዜ ምስሓፍ ኣምፂኡ ክከታተሎ ጀሚሩ። እዋ፣ እንታይ ደኣ እዚ ቆልዓ እዚ? ንዓ ዝወደይ ኢልዎ። اقرأ من قوله تعالى፣ ካብዛ ቅራእ ኢልዎ። ይቐርእ፣ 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 ይኸይድ፣ ይኸይድ፣ ይኸይድ። اكتشفوا أن እዚ ቆልዓ እዚ يحفظ القرآن الكريم كاملا. ናብ ጀምዕየት ተሕፊዝ ኣልቁርኣን ኣልከሪም ኣምፂኦሞ መርመራ ገይሮምሉ። ዝኾነ ኣያ ዝጀመራ ይኸይድ። ከምኡ ዝኣመሰሉ ድማ ብዙሓት ኣለዉ في العالم الإسلامي። እንታይ ማለት እዩ? እዚ ሕጂ እንድሕር ብሸለልትነት ሪኦሞ፣ ኪድ እንታይ ኣለዎ ግምታት ኢሎም፣ ድሕር ኣቢሎሞ፣ ኣህሚሎሞ፣ ዋላ ሓንቲ ኣበይ ክበጽሕ እዩ? ላኪን ስብሓን ረብል ዓለሚን ኸይር ስለ ዝደለየሉ፣ እዛ ቁርኣን ስለ ኣብ ዓቕል፣ ኣብ ኣእምሮኡ ረብል ዓለሚን ሰኺዑሉ። ሓፊዙ ቁርኣን። ርኢኻ ኣለኻ? ስለዚ ኣነ ማለተይ ስኒ ዳኢመን እቲ ሕሙምሲ ኣብ ሕብረተሰብ ክኣቱ ከም ዘሎ ክንብል ኣለና። ክንፍንፍን የብልናን፣ ክንሓፍር የብልናን። ሕማም፣ ኣነ ድየ ምፅአዮ እቲ ሕማም? ኣነ ድየ ከሲሰሉ እቲ ሕማም? እዚ ረብል ዓለሚን ወሪዱ ኣሎ። ረብል ዓለሚን ሰይድና መሓመድ ዓለይሂ ሰላም እንታይ ኢሎም? ما أنزل الله داء إلا وأنزل له دواء، عرفه من عرفه وجهله من جهله። ስለዚ እቲ ሕማም ካብ ረቢ ስለ ዝኾነ ኣይንሸፍኖ። ስለዚ ኢልካ ኣብ ገለገለ ሃገራት እቲ ህዝቢ ስደት ምስ ከደ ኣብቲ ናይ እንታይ ሽሙ እዚ ናይ UN ኣብኡ ክኸዱ ምስ ጀመሩ እቶም ሕሙማትኩም ኣምፁልና ምስ በሎ ተለኣኻስኒ ተገሊሁ ተሰቲሩ ዝነበረ ተገሊሁ። ንምንታይ ንሰትሮ ንሕና? ያኺ እቶ ክዕበጥ የብሉን። ክኣቱ ኣሎ ምስ ሙጅተማዕ። ክንዛወር ከለና ምሳና ዛወር፣ ክንበፅሕ ከለና ንሰብ ምሳና በፅሕ፣ ጓል ተኮይና ከምኡ። ያውን ሓታ ኣብ ሓዳር ኣብ መርዓ ከማን እዚ ከምኡ ኣቢልዎ ዘሎ ሓንቲ ፈራህ ረቢ ረብል ዓለሚን ይህቦ ሊላህ ኢላ ትኣቱ ትምርዓዎ። ጓል ድማኒ ከምኡ ዝኣመሰለት ድማኒ ወላ ከምዚ ጉድለት ከለዋ ድማ ሓደ ሊላህ ኢሉ ድማ ይምርዓዋ። ትወልድ ኣለዋ። ክንደይ ኣለዋ ኣንስቲ ከምዚ ኢለን ከለዋ ዝወለዳ ኣለዋ። ኣለዉ ክንደይ ኣሰብኡት ከምዚ ኢሎም ከለዉ ዝወለዱ ሓዳር ዝገበሩ ኣለዉ። እቶም ውላዶም ማሻ ኣላህ እሳቶም ደልዕልኦም ኮይኖም ማለት እዩ። ስለዚ ንሕና ኣነ ስኒ እቲ ተሓሳስባና እቲ ኣብ ገዛና ሕሙም ዘሎ ስኒ ከምዚ ኣዝማ ጌርና ክንወስዶ የብልናን። ኣነ እንታይ እየ ዝብል ፈሊጥካ ኣለኻ? ኒዕማ እዩ። ድሕር ብፅቡቕ ኣረኣያ ክንሪኦ ንሕር ኢና ኒዕማ እዩ። ንምንታይ ከመይ ኒዕማ ተበልና? ቀዳማይ ነገር እቲ ኣጅሪ ንረኽቦ ዘለና ሪኢኻ ኣለኻ። ካልኣይ ነገር እቲ ሰብ ኣብ ታእሽቡኻ ኣብ ከባቢኻ እሱ ምሳኻ ክሳተፍ ከሎ ክተሓጋገዝ ከሎ እዚ ገዛእ ርእሱ ታእሽቡ ሞራል ይገብረልካ እዩ። ላኪን ካብኡ ዝገደደ እንታይ ኣለካ? ኣነ እዚኣ ብጣዕሚ ሓደ ግዜ ኣብ ሓደ ሙስተሽፋ ምስ ከድኩ ምስ ረኣኹ ብጣዕሚ ተሰካሕኩላ። ገሊኦም ሰባት ኣለዉ እቲ ሓሚሙ ዘሎ ሰቦም እቲ ግዜ ምስ ነወሐ ብሕልፊ ኣብ ስፒዳለ እንድሕር ኮይኑ ምቕማጡ ድሕሪ ክንደይ ዓመታት ኻላስ ይገድፍዎም። ሓደ ግዜ ሓደ ዓርክና ኢልኒ፣ ያ ኣቡ ዓብድልሃዲ ኢልኒ፣ ኣብዚ ታእሽሙ ኣብ ሙስተሽፋ ኣብዚ ስፒዳል እዚ ቅስመ ተእሂል ተባህለ ኣሎ። ቅስሚ ተእሂል ነዞም ፓራላይስ ዝኾኑ መሽሉሊን ዝኾኑ ገለ ዝኾኑ ንዓቶም ኻላስ ኣብኡ የቕምጥዎም፣ ታእሽሙ እሳቶም ይከናኸንዎም። ሕጂ እሞ እንታይ ኢሉ ኣለዉ ሰባት ኣለዉ ስድራ ቤቶም ገሊኦም 3 ዓመት ዋላ ግልፅ ዝበሎም ስኢኖም፣ ገሊኦም 10 ዓመት፣ ገሊኦም ኣላሁ ኣዕለም ስድራ ቤቶም ኣለዉ ድዮም የብሎምን ኣይፍለጥን። እሞ ሕጂ ስኒ ኣጅሪ ክንረክብ ስኒ ንዓና ይንብፅሓዮም። ንሕና ይምክን ሰለስተ ዲና ኣርባዕተ ከይድና ኣቲና። ያኒ እቲ ሕማም ክብለካ ተደለኹ ያኒ የሰንብደካ እዩ። ሽዕኡ ዓቢ ኒዕማ ተሰኪምካ ከም ዘለኻ ይርዳእካ። ሕጂ ንሓደ ሱዳኒ እዩ ንእሽተይ ከሎ 8 ዓመት ከሎ ዕድሚኡ ሓደ ማኪና ነፂልዎ ኸይዱ ኢለዮ። ጠብዓን ኩሉ ዚቱ መሽሉል እዩ። እዛ ርእሱ እዚኣ ጥራሕ ተብል ትሰርሕ፣ እቲ ካልእ ኩሉ መሽሉል እዩ። ሕጂ ኢለዮ ክንደይ ዓመት ከምዚ ኢልካ ኣለኻ ኢልኒ። እዛ ስቢዳለ እዚኣ ካብ ትኸፈት ኣነ ኣብዚ ሙስተሽፋ ኣለኹ ኢልኒ። 25 ዓመት። ላ ኢላሃ ኢለላህ። ላ ኢላሃ። እሞ መን በጽሓካ? ኻላስ ይበጽሑኒ ነይሮም፣ ሕጂ ዝበጽሓኒ የብለይን ኢልካ። ኢና ሊላሂ ወኢና። ድሕሪኡ ንሕና ምስ በጻሕናዮ ድሕሪኡ ሓንቲ ዓመት ድያ ገለ ከም ድሞተ ነጊሮምና። ኣላህ። ኣነ ክነግረካ ሓደ መስሪ ነይሩ። ንሓደ ሕሙም ስድራ ቤቱ ነዚ ሕሙም እዚ ነዚ መስሪ እዚ ኢሎሞ፣ እዚ ኣብዚኣ ሙስተሽፋ ምስኡ ስራሕካ ኣብዚኣ እያ፣ ተኸናኸኖ። ሽቓቕ ክኸይድ ደልዩ እስኻ ተልዕሎ፣ ክሕጸብ ነብሱ ደልዩ ትሓጽቦ ኢሎም ኣብኡ መዲቦሞ ደሞዙ ከፍልዎ። ሕጂ እዚ መስሪ እዚ ረቢ ኣጅሪ ክተበሉ ነዞም ኩሎም ኣብዚ ዘለዉ ንኩሎም ይከናኸኖም። ኣላህ። ነዚ እንታይ ጎዲልካ ይገብረሉ፣ ነዚ እንታይ የድሊ ኣለካ ይሰርሓሉ፣ ነዚ እንታይ የብለሉ። ሕጂ ኣነ ኣበይ ክበጽሕ ዘለኹ? እቲ ሓሚሙ ዘሎ ወድኻ ድዩ፣ ጓልካ ድያ፣ ኣቦኻ ድዩ፣ ኣዴኻ ድያ? እዚ ኣይተርፈካን እዩ። ባዕሎም ፍለጡ ኢልካ ጠንጢንካዮም ክትከይድ ግን እቲ ኣወለን እቲ ኣጅርኻ ተጥፍእ ኣለኻ፣ ዘንቢ ድማ ትስከም ኣለኻ። ላ ኢላሃ ኢለላህ። ስለዚ እቲ ኣነ ንምንታይ ኣቐዲመ መጀመርታ እቲ ኣሽሙ ዝበልኩ፣ ተቐመጥቲ ኣይኮናን ኣብዚ ዱንያ ዝበልኩኻ። ተነውሐ ክንደይ ዓመት ክኸውን እዩ? 20 ዓመት፣ 30 ዓመት? ያ እማ እስኻ ክትመውት ኢኻ፣ ያ እማ እሱ ክመውት እዩ። ኣዱንያ እቲ ኣሽሙ ተቐመጥቲ ኣይኮና ኣብ ኣዱንያ። ስለዚ ቀሊል ምን ሰብር ክንፃወር ኣለና፣ ሰብሪ ክገብር ኣለና። እዚ ከምዚ ዝበልክዎ ከደጋግሞ እብትላ እዩ፣ መርመራ እዩ። ናብዚ መርመራ እዚ ክንፀንዕ እንተዘይከኣልና እቲ ሙእሚኒና ንብሎ ዘለና እዚ ጃህራ እዩ ማለት እዩ። ሊኣኑ ረብል ዓለሚን ከም ድላይ ንዓይ ዝሰማማዕ እብትላእ ግበረለይ ኣይትብሎን ኢኻ። ረብል ዓለሚን በታ ሕክማ ናቱ ብኣ እዚኣ እብትላእ ገብረልካ። ርኢኻ ኣለኻ? ስለዚ ነዚ ጉዳይ እዚ ስኒ ብሕልፊ ወለዲ ተኾይኖም ወላ ኣብ ካልእ ሃገር እንድሕር ኣለኻ ኮንካ ወይ ምሳኻ ውሰዶም ወይ ድማ እስኻ ኣምፂኻ ኣብ ብርኮም፣ ኣብቲ ትሕቲ ብርኮም ኮንካ ክትናብዮም ኣለካ። ኣነ ካብቲ ዝገርም ሓደ ዓርክና ዝነገረኒ ዘመዶም እዩ ሓሚሙ፣ ኣዲኦ፣ ሰበይቲ እያ ሓሚማ። ሕጂ ደቃ ያኒ እንታይ ዝኣመሰለ ስራሕ እዩ ነይርዎም። በስ እሳቶም ኣብ ሪያድ ነይሮም፣ እዛ ወላዲቶም ድማ ኣብ ደቡብ ስዑድያ ነይራ። ኩሎም ካብ ስርሖም እስቲቃላ ቀዲሞም ምስ ሓመመት፣ ኩሎም ካላስ ካብ ስራሕ ወፂና ኢሎም እስቲቃላ ቀዲሞም ትሕቲ እግራ ነዲኦም ኮይኖም ክሳብ ትመውት። ወላ ሓውለ ወላ ቁወተ። ረቢ ወፊቕዎም። ርኢኻ ኣለኻ? ስለዚ ንሕና ስኒ ኣቦይ ሓሚሙ እቲ ግዜ ነዊሑ፣ ኣደይ ሓሚማ፣ እዋ ስማዕ እስኪ፣ ትማሊ ንስኻ ብንእሽተኻ ክንደይ እኳ ኣሳቂኻዮም ኢኻ። ኣላህ፣ ኣላህ። ክንደይ ኣሎ ውላድ ኣሳቂዮሞም ነቦኦምን ነዲኦምን ዝሓልፍዎ። ሱብሓነላህ። ድሕሪ ክንደይ ስቅያት ረብል ዓለሚን ጥዕና ሂብካ፣ ኣብቲ ግዜ ናትካ ኣብቲ ጊዳኻ ምስ ኮነ፣ ከምዚ ኢልካ ነቦኻን ነዲኻን ትገድፎም? ክትክሕዶም። ክሕደት እዩ። ላ ሓውለ ወላ ክሕደት እዩ። ስለዚ እዚ ስኒ ኣብ ሓንጎልና ክሰፍር ኣለዎ። ረብል ዓለሚን፣ ያኒ ነስኣሉ ላህ ኣልዓፍወ ወልዓፍያ፣ ረቢ ዓፍው በለና። ላኪን ክወርድ ከሎ መርሓባ ኢልና ተቐቢልና፣ ጽቡቕ ያኒ ኣገባብ ጌርና ከነመሓድሮ ኣለና ነዚ ጉዳይ እዚ ምእንትን ኣጅር ክንረክብ ካብ ረብል ዓለሚን ስብሓነሁ ወተዓላ። ስብሓነላህ፣ እዛ ኣኸር ዘረባ ተዛረብካያ ስብሓነላህ። እቲ ትማሊ ትብለኒ እሙ ዓብድራሕማን ሲ ካብተን ትምህረን ሰበይቲ፣ ዓባይ ሰበይቲ ኢላ ተቕሪበን 80 ዓመት እያ ትኸውን። ቁርኣን ትቐርእ፣ ከምዚ ብኦንላይን እያ ትቐርእ ዘላ ምሳል። ሕጂ እዛ ሰበይቲ ትብል፣ ከመይ ኣለኺ እንድሕር ኢለና፣ ጽቡቕ ኣለኹ። እንታይ ደኣ ምስ መን ትነብሪ? እዋይ፣ ኣነ ዝትምነዮ ኣብዚ ዱንያ ሲ እዞም ደቀይ ክመጹኒ፣ ደቀይ ካባይ ክርሕቁስ ዘይትምነ፣ ደቀይ ይደሊ። ኩሉ ሻዕ ከምኡ ሕጂ ኢላ ቁሩብ ተትቕጽል ኩላትና ምበኸና ነይርና ኢላ። በስ ጠጠው ኣቢልና ኢላ። ሕጂ ስብሓንላህ፣ ያኒ ወለዲ ዝኣኽሉ ሲ፣ ያኒ ከተተምንዮም ንስኻ መዓስ እዮም ድመጹኑ ደቀይ፣ መዓስ እዮም ምስኦም ኮፍ ድብል፣ ከምዚ ሲ ጸገም እዩ። እሞ ኸ ካብኡ ንላዕሊ እንድሕር ደኣ ሕሙማት ኮይኖም ድማ እቲ ዝለዓለ ማለት እዩ። ጠብዓን ሼኽና፣ እቲ ወቕትና እንዳ ኣኸለ እዩ ዝኸይድ ዘሎ። እታ ናይ መጨረሻ እታ ብሻራ ክትህቡና እንደሊ እንታይ እያ? ነቢ ዓለይሂ ሰላቱ ወሰላም እታ ሰበይቲ ሰራዕ ዝነበራ፣ ትወድቕ ዝነበረት፣ ኸይሮማ ነቢ ዓለይሂ ሰላቱ ወሰላም ኣምሪጾማ፣ እንታይ ይሕሸኪ? ዱዓ ዶ ክገብር ረቢ ክዓፍየክሲ ወላ ከምዚ ዘለኽዮ እሞ ንኽትነብሪ ጀና ንኽትኣትዊ ኢሎማ ነቢ ዓለይሂ ሰላቱ ወሰላም። እዚ ዓይነት ብሻራታት እዚ ነቲ ሕሙም ዘልዕል ሰብን ነቲ ኣብ ሕማም ወዲቑ ዘሎ ሰብን ሂብና ብኡ ጌርና ክንኸትም ኢንሻላህ ተዓላ። ጀዛኩሙላህ ኸይር። እወ፣ እንታይ እዩ ደሎ ምስለካ፣ እቲ ኣሓዲስ ናይ ከምዚ ዝኣመሰለ ዘብል ብዙሕ እዩ። ግን እዛ ትብላ ዘለኻ እዛ ሰበይቲ እዚኣ መፅያ ሰይድና መሓመድ ዓለይሂ ሰላቱ ሰላም ኢላ፣ ኣነ ሕማም ሰራዕ ኣለኒ፣ ክወድቕ ከለኹ ነብሰይ ኣይፍለጠን፣ ፈግ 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 ይብል፣ ዱዓ ግበረለይ ኢላቶ። ኢልዋ፣ እንድሕር ደሊኺ ዱዓ ክገብረልኪ ክዓፍየኪ ካብዚ ሕማም እዚ፣ ተደሊኺ ድማ ክፍሊት ናይ ዝደለኽዮ እዚ ጉዳይ እዚ ጀና እዩ። ኣላህ። ላ ኢላህ። ኣላህ። ኣልሓምዱሊላህ፣ እንታይ ዶ ኮይነ ጀና ሕሸኒ ኢላ። ያ ሰላም። በስ ኢላቶም፣ ያ ረሱላላህ። ዓለይሂ ሰላቱ ወሰላም። ኣነ ከምኡ ክመፀኒ ከሎ ይተኣሽሙ ጥራሕ ይወፅእ ስለ ዝኾንኩ ስኒ፣ እድዑ ላህ ኣላ ኣተከሸፍ። ያ ሰላም። ሱትራን ክገብረለይ። ኣላሁ። እሳ ጥራሕ ዱዓ ግበረ ኢላቶም ሰይድና መሓመድ ዓለይሂ ሰላቱ ወሰላም። ዓለይሂ ሰላቱ ወሰላም። ሪኢኻ ኣለኻ? ስለዚ እንታይ ዘረዳእና፣ ናይ እዚ ጉዳይ እዚ ናይ ኻስ ናይዛ ሰበይቲ እዚኣ ኣይኮነን። ድኾነ ሕማም ዘለዎ ሰብሪ ገይሩ፣ ኢማን ገይሩ ዘሕለፎ ክፍሊት ናቱ ጀና እዩ። ያ ሰላም። ክንፈልጥ ዘለና። ኣላሁ ኣክበር። ስለዚ ንምንታይ ድና ካብ እንተወይ ዓው ኢልና ንዛረብ ዘለና? ረብል ዓለሚን ከብተልየካ ከሎ ክልተ ተኣሽሙ ኣለካ። ክልተ፣ ያኒ፣ ምሽ ምርጫ ከማን፣ ካብ ክልተ ኣይትሓልፍን ኢኻ። ወይ ዘንብታት ኣለካ፣ ረብል ዓለሚን ከጽፍፈካ ደልዩ ኣሎ፣ ወይ ድማኒ ክብ ከብለካ ላዕሊ ደረጃ ከብጽሓካ። ስለዚ ኢልካ ገሊኦም ሰባት ረብል ዓለሚን ናጤባ የውርደሎም፣ ሕማም ወርዶም፣ ይሓሙ፣ ይሳቀዩ፣ ይሳቀዩ። ሕጂ ኣብቲ መጨረሽታ ክበጽሑ ከለዉ ረብል ዓለሚን እቲ ጽቕጠት ኣጸቢቑ ስኽ የብለሎም። ንምንታይ እዩ ኢልካ? እተን ቁሩብተይ ሕርኽራኽ ተሪፈን ዘለዋ ጸርያ። እሳተን ክጸርያ። ሽዑ ክመጽእ ከሎ የውመል ቅያማ እንታይ ኸውን? ኣላህ። ጻዕዳ ጽፉፍ ኮይኑ መጽእ። ላ ኢላሃ። ከምኡ እንድሕር ኮይንካ መጺኻ ድማኒ ንጀና ምእታው ማለት እዩ። ኣላሁ ኣክበር። ኣብ ናይ ዓይኒ እንታይ ኢልካ? ያኒ፣ ነቲ ባርያ ናተይ በተን ፍቱዋት ዓይኑ እንድሕር ኣብተለዮ ስኒ ክፍሊት የብሉን ብጀካ ጀና። መን እብተለይቱሁ ቢሓቢበተይህ። ይኸለኻ? ሕጂ ዓይኒ ዝሰኣነ ሰብ እንታይ ይኸውን? ኸላስ። ግብ ይብል፣ ይጽልምቶ። ኢኻ ይምሽ ይጽልምቶ እዩ ኢልካ ክፍሊት ናትካ ኣብሽር ኢልዎ። ጥራሕ ሰብሪ ግበር። ጀና እዩ ክፍሊት ናትካ። ወምእንትን ድፉን ኮንካ ካይትናበር ድማኒ ኣብ ካልእ ሰውነትካ ድማ ሓይሊ ይህብካ። ምእንትን ኣብቲ ከምቲ ዓንተወይ ዝበልናዮ ኣብቲ ሕብረተሰብ፣ ካብቲ ሕብረተሰብ ካይትፍለይ ምእንታን። ዓዊሩ ኢልካ ክተብሎ ላ። ዓይኑ ዳኣ ኣሎ ዓዊሩ እምበረይ፣ ፈኢነሃ ላ ተዕመል ኣብሳር ኢልካ፣ ምዕዋር ማለት፣ ምስዋር ማለት ናይ ዓይኑ ተሰወረ ኣይኮነን፣ ልቡ ተሰወረ እዩ። ልብኻ ተተደፊኑ ኸ፣ ወላ ዓይንኻ እንዳረኣኻ ከለኻ ኣብ መሃል ኣልሞ ኢኻ ትኣቱ። ስለዚ ኢልካ፣ ፈኢነሃ ላ ተዕመል ኣብሳር ወላኪን ተዕመል ቁሉብ ለቲ ፊ ሱዱር። ስለዚ ድኾነ ረብል ዓለሚን እግርኻ ዲኻ ስኢንካ ዘለኻ፣ ኣልሓምዱሊላህ፣ ክልተ እዳውካ ኣለካ፣ ዓይንኻ ኣለካ፣ እዝንኻ ኣለካ፣ መሳራርሒ፣ ጽቡቕ መሳርሒ ኣለካ። ስለዚ፣ بالمناسبة ዑርዋ እብኑ ዙበይር التابعي الجليل ዑርዋ፣ እግሩ ከምዚ ሰረጣን ዓይነት غرغرينا ብልዎ፣ ኣልኣኪላ ብልዎ፣ ናይ ቀደም ኣልኣኪላ ብልዎ። ከምኡ ምስ መጾ፣ ሕጂ እቶም ሓካይም እንታይ ኢሎሞ? ወላሂ እምቢ ዑርዋ ኢሎሞ፣ እዚኣ ተደይ ተቖሪጻ፣ ናብ ኩሉ ነብስኻ ክመሓላለፍ እዩ፣ ኣብ ሞት ክትበጽሕ ኢኻ። እሞ ሕጂስ ክንቆርጻ ኣለና። ክትቆርጽዋ ደሊኹም ኢልዎ፣ ባሪ ቆረጽዋ። እንታይ ደኣ ክንገብር? እምበኣረይ ክቆርጽዎ ምስ መጹ፣ ሽዑ ብምንታይ እዮም ገይሮም ክቆርጽዎ? ብመጋዝ እዮም ክቆርጽዎ። ያ ኣላህ። ተረዲእካ ኣሎ? ሱብሓነላህ። ከምዚ እዋን ዝበጻሕና ከምዚ ይኮነን። ሕጂ ኢሎሞ፣ በስ ኢሎሞ፣ ምእንትን ቃንዛ ካይብርትዓካ መስተ ከነስትየካ። እወ፣ ስምዑ ኢልዎም። ኣነ ካብ ዚክሪላህ ዓዘ ወጀል ሃለዋተይ ክጠፍእ ኢልዎም ኣይደልን ኢልዎም። ኣነ ኢልዎም ኣብ ሰላት እንድሕር ኣትየ፣ ኣብ ሰላት ምስ ኣተኹ ክጅምር ከለኹ ብስሚላህ ራሕማን ራሒም ኢለ፣ ንስኻትኩም ስራሕኩም ስርሑ ኢልዎም። መጺኦም ከምኣ ገይሩ ምስ ኣበለ፣ ጀሚሩ። ወላ ታሕ ይበለን ቆሪጾማ። ሕጂ ሸርሸር ዝብል ዘይቲ ኣምጺኦም ኣእትዉ ምስ ኣበልዋ፣ እታ ምእንትን እቲ ደም ጠጠው ክብል ምእንታን፣ ሽዑ ኻላስ ወዲቑ። ሕጂ ድሕሪ ክንደይ ምስ ተስአ ኢልዎም፣ እታ እግረይ ተቖረጸት ኣበይ ኣላ ኢልዎም። ኣላ ሕጂ ከፊንና ክንደፍና ኢና፣ ኣምጹለይ ኢልዎም። ኣምጺኦምሉ። ሸፊኖም ኣምጺኦምሉ። ኢልዎም፣ ታምል ኢልዎ፣ اللهم لك الحمد، اللهم لك الحمد። ሹፍ ርኢኻ፣ እቲ ኢማን ርእይ፣ ኣዘራርባ ርእይ። ኢልዎ፣ اللهم لك الحمد، أعطيتني أربعة أطراف፣ ክልተ ኢድ፣ ክልተ እግሪ። أخذت واحدا فأبقيت لي ثلاث، فلك الحمد على ما أخذت ولك الحمد على ما أبقيت። يا سلام، ايش الإيمان! ርኢኻ ኣለኻ? ኣየንጸርጸረን፣ ኣነ እግረይ ተቖሪጸ ኢሉ ኣየበለ ወላ፣ ኣልሓምዱሊላህ ኢሉ። ኣልሓምዱሊላህ፣ ኣርባዕተ መሓወርቲ ሂብኒ። ሓንቲ ወሲዱ ሰለስተ ገዲፍለይ። ያኒ እቲ ዝበዝሕ ሲ ኣሎ ማለት እየ፣ ተረዲእካ ኣሎ? ስለዚ ንረብል ዓለሚን ምስጋና ኣመስጊንካ በቲ ሂብካ ዘሎ። ይዝከረኒ ኣቦ ሸኽ ሓመድ ዓሊ ዓለይሂም ረሕመቱላህ ኣብ ጅዳ ሓደ ካብቶም ኢማን ዘለዎም ሰብ፣ ያኒ ከምኡ ኩን ዝስምዓኒ፣ أحسبه كذلك። ሰብኣይ እዚ እግሩ ከምኡ ሕማም መጺዎ፣ ክንቆርጸካ ኢና ኢሎሞ። መሓመድ ወደይ ኢልኒ፣ ክንቆርጸካ ኢና ኢሎምኒ። ረቢ ኢማን ብካ፣ ወይ ኣልሓምዱሊላህ። ሙስተሽፋ ኣትዩ። ቆሪጾምሉ። ከድና ክንበጽሖ ከድና። እዋ፣ ኣልሓምዱሊላህ። ካብተን ኣርባዕተ ዝሃበኒ ሓንቲ ጥራሕ ወሲዱ። ወይ፣ ኣልሓምዱሊላህ። ሕጂ እውን እዚኣ እውን ባምቡላ ክገብሩለ እዮም። ከም ሰበይ ክቕመጥ እየ። የምኪን ብድሕሪኡ የምኪን 10 ዓመት ተቐሚጦም ብርሃምሉ፣ ሸኽ ሓምድ ዓሊ። ኢማን እዩ እዚ። ስለዚ ንሕና ስኒ ልብና ክድፈን የብሉ። ልልኣሰፍ፣ ልልኣሰፍ ኣነ ክንደይ ሰባት ኣለዉ ዝረኣኽዎም፣ ምሽ እግሮም ይቆርጽዎም፣ ብምሒር ተኣሽሙ ድማኒ፣ ብምሒር እቲ ጓሂ ድማኒ፣ እታ ሓንቲ ትሓምም ትቑረጽ። ሕጂ ኣነ ወላሂ ስብሓን ኣብ ዓይኑ እየ ዝሪኦ ነዚ ሰብ እዚ። እኑ እዚ ሰብ ስኒ ኣብዛ ዱንያ እዚ ኣይቅጽልን እዩ። ዓመት ድዩ ወላ 6 ወርሒ ድዩ? ፍዕለን ይሞቱ። ንምንታይ ልብና ንድፈን? እግርኻ ተቖሪጹ ማለት ኣዱንያ ተወዲኡ ማለት ኣይኮነን። ዓይንኻ ዓዊርካ ኣዱንያ ተወዲኡ ማለት ላ ኣሎ። ስለዚ ኢልካ ሓደ ነይሩ ኢልካ፣ ኣእጋር የብሉ፣ ኣእዳው የብሉ፣ ዓይኑ ዕዉር። ሕጂ ስድራ ቤቱ መዓልታዊ ኣብቲ ኢፋፈት ኣብኡ የውፅዎ። ሕጂ ኣልሓምዱሊላህ፣ اللهم لك الحمد، اللهم لك الحمد والشكر፣ ከምኡታት ዝኣመሰለ ቃላት ይብል። ሕጂ ሓደ ሰብኣይ ነይሩ፣ መዓልታዊ ክኸይድ ከሎ ክመፅእ ከሎ ይሪኦ። ሕጂ ሓደ ግዜ ኢሉ ስማዕ እስኪ ኢልዎ፣ ላ ኢድ የብልካ፣ ዋላ እግሪ የብልካ፣ ዋላ ዓይንኻ ኣይትርኢ፣ እንታይ ኢኻ ትብል ኣለኻ ኢልዎ። ምንታይ ኢኻ ኣልሓምዱሊላህ ትብል ኢልዎ። الحمد لله الذي جعل لي قلبا شاكرا ولسانا ذاكرا وجسدا على البلاء صابرا። እዚ ኸ ኒዕማ ዶ ኣይኮነን? ሪኢኻ ኣለኻ? እወ፣ ንሕና ንዛረብ፣ ከምኡ ኢልና ንዛረብ። ላኪን እንታይ ንብል? رب العالمين ተብተሊና፣ أولا نسأل الله العفو والعافية። ላኪን ተብተሊና ድማ ረቢ ሰብሪ ሃበና። ሊኣኑ ሰብሪ ዘይብሉ ክቐጽል ኣይክእልን እዩ። نسأل الله العفو والعافية። جزاك الله خير شيخنا، بارك الله فيك. موازين حسناتكم ክቡራት ኣሕዋትና፣ ክቡራት ኣሓትና። ያኒ እቲ መውዱዕ ተዛረብናሉ ዓቢ መውዱዕ እዩ፣ ወእሕትሳብ ዘድልዮ እዩ። እቶም ሰባት ረቢ ስብሓንሁ ወተዓላ ብሕማም ዘብተለዮም፣ ረቢ ስብሓንሁ ወተዓላ ሰብሪ ይሃቦም፣ ከምኡ እውን ጥዕና ይሃቦም። ረቢ ስብሓንሁ ወተዓላ ካብቲ ዘለዎም ሕማም የላቅቆም። እቶም ንዕኦም ዝናብይዎም ዘለዉ ድማ ኣላህ ስብሓንሁ ወተዓላ ኣጅሮም ኣይኽልኣዮም፣ ደረጃት ናቶም ክብ የብሎ ኣብ የውም ኣልቅያማ ንብል። ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ረቢ ስብሓንሁ ወተዓላ ብሰላም ከራኽበና እናተምነና። صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام. إريتريا يا جارة البحر ويا منارة الجنوب. إريتريا.